ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኤርትራ ኣብ ምጥፋእ ትራኮማ ሰጒማ ከም ዘላ ተገሊጹ። ንጉዕዞ ርብዒ ዘመን ሃገራዊ ማሕበር ስንኩላን ዝድህስስ ሰሚናር ኣብ ባረንቱ ተኻይዱ። ኣብ ባጽዕ ኣፍልጦ ሰብ ሞያ ጥዕና ኣብ ለመዳውን ሃንደበታውን ሕማማት ንምዕባይ ዝሕግዝ ኣስተምህሮ ተዋሂቡ። ኣብ ኢንዶኔዥያ 189 ሰባት ኣሳፊራ ዝነበረት ነፋሪት ወዲቓ። ውጽኢት ባይታዊ ምርጫ ኣፍጋኒስታን ብሰንኪ ጸጥታዊ ስግኣት ክደናጎ ከም ዝኽእል ተሓቢሩ። ኤርትራ ኣብ 2021 ካብ ሕማም ትራኮማ ናጻ ንምግባራ ዓበይቲ ንጥፈታት ከም ዝተኻየዱ፣ ከም ውጽኢቱ ድማ ኣብ ትስፉው መድረኽ ተበጺሑ ከም ዘሎ ኣብ ከተማ ከረን ኣብ ዝተገብረ ገምጋማዊ ዘተ ተገሊጹ። ኣብቲ ካብ መላእ ሃገር ዝተወከሉ ሓለፍቲ ጨናፍር ሚኒስትሪ ጥዕና፣ ዳይሬክተራት ሆስፒታላትን ማእከላት ጥዕናን፣ ከምኡውን ሓኻይም፣ ክኢላታት መጥባሕቲ ዓይንን መሻርክትን ዝተሳተፍዎ ርክብ፣ ኣብ ዝሓለፈ 7 ዓመታት ኣብ ምቁጽጻር ሕማም ትራኮማ ዝተገብረ ገስጋስን ዝነበረ ብድሆታትን ብዕምቆት ተዘትዩሉ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብቲ ዘተ ንዝተመዝገቡ ዓበይቲ ዓወታት ብምግላጽ፣ ብውህደት ምስራሕ ዓብዪ ረብሓ ከም ዘለዎ ሓቢሩ። ነዚ ኣብ ደረጃ ምጥፋእ ቀሪቡ ዘሎ ካብ ቀንዲ ጠንቅታት ዑረት ዝኾነ ትራኮማ ሓንሳብን ንሓዋሩ ንምጥፍኡ ከም ወትሩ ሓያል ናይ ስራሕ መንፈስን ውህደት መሻርክትን ክዓዝዝ ድማ ጸዊዑ። ብዝተገብረ ዳህሳሳዊ መጽናዕቲ፣ ኤርትራ ኣብ ዝስዕባ 3 ዓመታት ካብ ትራኮማ ናጻ ንምግባራ ጥጡሕ ባይታ ብምህላው፣ ናብቲ ተወጢኑ ዘሎ ሸቶ ንምብጻሕ፣ ነዚ ባይታ እዚ ብናይ ሓባር መረዳእታ ምድርዑ ኣገዳሲ ምዃኑን፣ ተራ ምምሕዳራት ኣብያተ ትምህርትን ወከልቲ ጥዕና ዓድን ክዓዝዝ መዘኻኸሪ ቀሪቡ። ካብ ዝምስረት 25 ዓመታት ገይሩ ዘሎ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ራኢኡ፣ ተልእኾኡን ዕላማታቱን ንምጭባጥ ዘሰላሰሎ ንጥፈታት ዘንጸባርቕ ሰሚናር ቅድሚ ሳልስቲ ኣብ ባረንቱ ተኻይዱ። ኣቦ ወንበር እቲ ማሕበር መምህር ገብረብርሃን እያሱ ኣብ ዘቕረቦ ጸብጻብ፣ ብመንገዲ ኣብ ዞባታትን ንኡሳን ዞባታትን ዝርከብ መሓውሩ፣ ከምኡውን ብመንገዲ ጨናፍሩ ኣብ ወጻኢ፣ ብቐንዱ ኣብ ውዳበን ቁጠባዊ ንጥፈታትን ዘተኮሩ ንጥፈታትን ውጽኢቶምን ብዝምልከት ብኣሃዛት ዝተሰነየ ሰፊሕ መብርሂ ኣቕሪቡ። ኣብ ውሽጢ ርብዒ ዘበን ኣብ ምክያድ መጽናዕቲ ስንኩላን፣ ኣብ ምውዳብ ዓውደ ዘተ፣ ንጥፈታት ውዳበን ሓበሬታን፣ ምፍታሽን ምሕያልን ማሕበራዊ ኣገልግሎታት፣ ምምዕባል ሞያውን ኣካዳሚያውን ዓቕሚ ኣባላት፣ ምሕደራ ተኣለይቲ፣ ምሕያል ቁጠባዊ ዓቕሚ፣ ዳግመ ምውሃድ ስንኩላን፣ ምስፋሕ ዕድላት ሽቕለት፣ ምሕያል መደባት ንኡስ ልቓሕን ውህለላን፣ ከምኡውን ንጥፈታት ጨናፍር ኣብ ወጻኢ ብምትኳር ዝርዝራዊ መግለጺ ተዋሂቡ። ኣብ መወዳእታ መምህር ገብረብርሃን ዝተዓመ መደባት ብደገፍን ምትሕግጋዝን መንግስትን ሃገራውያን ማሕበራትን ሕብረተሰብን ከም ዝነበረ፣ ንመጻኢ ድማ ብዝሓየለ ክቕጽል ተላብዩ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብዘስምዖ መዛዘሚ ቃል፣ ኣባላት ማሕበር ዘለዎም ስንክልና ከይዓገቶም ዘካይድዎ ዘለዉ ሓያል ጻዕሪ ድሕሪ ምምጓስ፣ ኣብ መጻኢ ተራን ሓገዝን ህዝቢ ንምሕያል ኩሉ ዝምልከቶ ብዕቱብ ክሰርሕ ኣዘኻኺሩ። ኣብ ለበዳውን ሃንደበታውን ሕማማት ኣፍልጦ ሰብ ሞያ ጥዕናን ሕብረተሰብን ምዕባይ ወሳኒ ምዃኑ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ምክትታል ለበዳዊ ሕማማት ኣቶ ወልደየሱስ በላይ ገሊጹ። ኣቶ ወልደየሱስ ኣብ ከተማ ባጽዕ ኣብ ዝተዋህበ ኣስተምህሮ፣ ብደረጃ ሃገር ቀዳምነት ንዝተዋህቦም ሃንደበታውን ለበዳውን ሕማማት ዓሶ፣ ኣንቅጺ፣ የሎ ፊቨር፣ ኩሉ ዓይነት ውጽኣት፣ ንፍዮ፣ ፖልዮ፣ ከርፈስን ንምክትታልን ክውሰዱ ዘለዎም ስጉምታትን መብርሂ ኣቕሪቡ። ብዝካየድ ዘሎ ቀጻሊ ጎስጓሳት ኣፍልጦ ሕብረተሰብ ክብ እናበለ ይመጽእ ብምህላዉ፣ ኣብዚ እዋን እዚ ተርእዮ ለበዳዊ ሕማማት ናብ ዝተሓተ ደረጃ ከም ዝወረደ ዝሓበረ ኣቶ ወልደየሱስ፣ ብፍላይ ድማ ዓሶ፣ ፖልዮን ንፍዮን ንምቁጽጻሮም ተኻኢሉ ከም ዘሎ ገሊጹ። ንዝሓሸ ውጽኢት ውልቃውን ከባብያውን ጽሬት ብዕቱብ ክስርሓሉ፣ ክታበት ሰብን ጥሪትን ድማ ግቡእ ምክትታል ክግበረሉ ብምዝኻር፣ ሸቶታት ሚኒስትሪ ጥዕና ንምውቃዕ ተራ ሰብ ሞያ ጥዕና ወሳኒ ብምዃኑ፣ ብቐጻሊ ዝወሃብ ስልጠና ነዚ ዝዓለመ ክኸውን ከም ዝግባእ ኣገንዚቡ። እዚ ድምጺ ሓፋሽ ኤርትራ እዩ። ኣብ ኢንዶኔዥያ ክልተ ፓይሎትን ኣርባዕተ ኣእንገድትን ዝርከብዎም 189 ሰባት ኣሳፊራ ካብ ከተማ ጃካርታ ንውሽጣዊ በረራ ዝነቐለት ኣብ ህዝባዊ መጓዓዝያ ትነጥፍ ቦይንግ 737 ዝዓይነታ መንገዲ ኣየር ላየን ዝኾነት ነፋሪት ነዊሕ ከይተጓዕዘት ኣብ ባሕሪ ጃቫ ወዲቓ ከም ዝተሓመሸት ማዕከናት ዜና ኣቃሊሐን። ንጥፈታት ምድሓን ህይወት ይካየድ እኳ እንተሎ ዛጊት ብህይወት ዝደሓነ ሰብ ስለ ዘየለ ብምልኦም ተሳፈርታ ከይሞቱ ኣይተርፉን እዮም ተባሂሉ ኣሎ። እታ ነፋሪት ኣስታት 13 ደቓይቕ ድሕሪ ምብራራ ምስ ራዳር ዝነበራ ርክብ ብምቁራጽ ናብ ባሕሪ ከም ዝተነቑተት ዝሓበሩ ሰብ መዚ ሲቪል ኣቪዬሽን ኢንዶኔዥያ ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ ኣነጺሮም። ዛጊት ብዝተኻየደ ስራሕ ሓያሎ ስብርባር ናይታ ነፋሪትን ንብረት ተሳፈርትን ከም ዝተረኽበ ተሓቢሩ ኣሎ። እዛ ኣብ ኣህጉር ኤስያ ብካልኣይ ደረጃ ዝስራዕ መንገዲ ኣየር ላየን ዝኾነት ቦይንግ 737 ዝዓይነታ ነፋሪት ኣብዚ ዓመት እዚ ዝተዓደገት ሓዳሽ ነፋሪት ብምዃና እቲ ጠንቂ ቴክኒካዊ ጸገም ክኸውን ዘሎ ተኽእሎ ትሑት ምዃኑ ተገሊጹ ኣሎ። እታ ነፋሪት ካብ ከተማ ጃካርታ ናብ ደሴት ፓንጋል ፒናንግያ ናይ 1 ሰዓት በረራ ንምክያድ ኣብ ዝነቐለት እያ ወዲቓ። ውጽኢት ናይቲ ቅድሚ ሓደ ሰሙን ዝተኻየደ ባይታዊ ምርጫ ኣፍጋኒስታን ብሰንኪ ጸጥታዊ ስግኣት ክደናጎ ከም ዝኽእል ናይ ቀረባ ተዓዘብቲ ገሊጾም። እዚ ዝግለጽ ዘሎ ትማሊ ኣብ ከባቢ ከተማ ካቡል ዝርከብ ማእከላይ ቤት ጽሕፈት ኮሚሽን ምርጫ እታ ሃገር ድሕሪ ዝተፈጸመ ርእሰ ቅትለታዊ መጥቃዕቲ ምዃኑ ተሓቢሩ። በዚ ጣሊባን ኣካይድዎ ክኸውን ከም ዝኽእል ዝግለጽ ዘሎ መጥቃዕቲ ኣባላት ሓይልታት ጸጥታ ዝርከብዎም ብርክት ዝበሉ ሰባት ከም ዝቖሰሉ ሰብ መዚ ኣፍጋኒስታን ሓቢሮም። ኣቐዲሙ ነቲ ምርጫ ንምትዕንቓፍ ክካየድ ብዝጸንሐ ተደጋጋሚ መጥቃዕቲ ህይወት ሓያሎ ሰባት ከም ዝጠፍአ ጸብጸባት ይገልጹ። ተደናጉዩ ዝጸንሐ ባይታዊ ምርጫ ኣፍጋኒስታን ዝሓለፈ 20 ጥቅምቲ ኣብ ትሕቲ ጽኑዕ ጸጥታዊ ሓለዋ ከም ዝተኻየደ ዝፍለጥ እዩ። ውጽኢት ናይቲ ምርጫ ኣብ መጀመርታ ሰሙን ዝመጽእ ወርሒ ሕዳር ብወግዒ ክእወጅ ትጽቢት ይግበር ኣሎ። ጃፓንን ህንድን ኩሉ መዳያዊ ዝምድና ንምድንፋዕ ተሰማሚዐን። እተን ሃገራት ነዚ ስምምዕ ዝኸተማ ቀዳማይ ሚኒስተር ጃፓን ሺንዞ ኣበን ቀዳማይ ሚኒስተር ህንዲ ናሬንድራ ሞዲን ትማሊ ኣብ ከተማ ቶክዮ ተራኺቦም ድሕሪ ምዝታዮም እዩ። ንሳቶም ኣብ ርክቦም ጃፓንን ህንድን ንግዳዊ ምልውዋጥ ከዕብያን ናይ ባጤራ ርግኣት ንምፍጣርን 75 ቢልዮን ዶላር ናይ ባጤራ ምልውዋጥ ክገብራ ተሰማሚዐን ኣለዋ። ዝኸበርኩም ሰማዕትና ዜና ቅድሚ ፍጻሙ ኣርእስታቱ ክደግመልኩም። ኤርትራ ኣብ ምጥፋእ ትራኮማ ሰጒማ ከም ዘላ ተገሊጹ። ንጉዕዞ ርብዒ ዘመን ሃገራዊ ማሕበር ስንኩላን ዝድህስስ ሰሚናር ኣብ ባረንቱ ተኻይዱ። ኣብ ባጽዕ ኣፍልጦ ሰብ ሞያ ጥዕና ኣብ ለበዳውን ሃንደበታውን ሕማማት ንምዕባይ ዝሕግዝ ኣስተምህሮ ተዋሂቡ። ኣብ ኢንዶኔዥያ 189 ሰባት ኣሳፊራ ዝነበረት ነፋሪት ወዲቓ ተሓምሺሻ። ውጽኢት ባይታዊ ምርጫ ኣፍጋኒስታን ብሰንኪ ጸጥታዊ ስግኣት ክደናጎ ከም ዝኽእል ተሓቢሩ። ዜና በዚ ይፍጸም።